ኣርእስተ ዜና። ኣብ ደሴታት ዳህላክ ዝተረኣየ ወራር ኣንበጣ ንምቁጽጻር ዝተኻየደ ስራሕ ተገምጊሙ። ካብ መንጉዳ ናብ ኣዛይሕ ዝወስድ ናይ ሓመድ ጽርግያ ይጽገን ኣሎ። ኣብ ዞባ ማእከል ማሕበረ ቁጠባዊ ጸገም ዘለወን ስድራ ቤታት ብንግድን ጥሪትን ተጣይሰን። ቀንዲ መወዳድርቲ ቀዳማይ ሚኒስተር ቤንያሚን ነተንያሁ ዝኾነ ቤኒ ጋንተዝ ሓድሽ መንግስቲ ከቕውም ጻውዒት ቀሪቡሉ። መንግስቲ ሽወደን 150 ኣባላት ፍሉያት ሓይልታት ናብ ማሊ ክልእኽ ወሲኑ። ዜና ብዝርዝር። ኣብ ዝሓለፈ ሸውዓተ ኣዋርሕ ኣብ ዞባ ሰሜናዊ ቀይሕ ባሕሪ ዝተረኣየ ወራር ኣንበጣ፣ ብሓፈሻ ኣብ ዝሓለፈ ሰሙን ኣብ ደሴታት ዳህላክ ዝተረኣየ ድማ ብፍላይ ንምቁጽጻር ዝተኻየደ ወፍርን ውጽኢቱን ዝግምግም ኣኼባ ቅድሚ ሳልስቲ ተኻይዱ። ኣብቲ ኣብ ደሴት ዳህላክ ዝተኻየደ ክኢላታት ሕርሻ፣ ነቲ ስራሕ ዝመርሑ ዘለዉ ኣዘዝቲ ሰራዊት፣ ኣመሓዳሪ ንኡስ ዞባ ዳህላክን ካልኦትን ዝተሳተፍዎ ኣኼባ፣ ኣብ ልዕሊ 226 ሄክታር ዓሲሉ ዝነበረ ኣንበጣ ንምጥፋእ ኣስታት 340 ጉልበት ሰብ፣ ሸሞንተ ክኢላታትን ሽዱሽተ መኻይንን፣ ከምኡ እውን ሓንቲ መርከብን ሰለስተ ጀላቡን ከም ዝተሳተፋ ተፈሊጡ። ኣብ ጨንፈር ሚኒስትሪ ሕርሻ ሓላፊ ልምዓት ቡቕሊ ኣቶ ተስፊት ገረዝግሄር ኣብ ዝሃቦ ሓበሬታ፣ ተርእዮ ኣንበጣ ኣብቲ ዞባ ብብዝሕን ስፍሓትን በብዓመቱ ዝፈላለ እኳ እንተኾነ፣ ወፍሪ ምክልኻል ቀጻሊ ምዃኑ ብምግላጽ፣ ሎሚ ዓመት ኣብ ርእሲ እቲ ልሙድ ተርእዮ ኣንበጣ፣ ካብ ጎረባብቲ ሃገራት ነፊሮም ዝኣተዉ ተደረብቲ ዕስለ ከም ዝተኸስቱ፣ እዚ ድማ ነቲ ዝርግሐ ብምስፋሕ ነቲ ዕማም ከም ዘኽበዶ ሓቢሩ። ነቲ ኣብ ደሴታት ዳህላክ ዝተረኣየ ሓደገኛ ዕስለ ኣንበጣ ኣብ ምቁጽጻር፣ ተራ ሓይልታት ምክልኻል ኤርትራ ብሓፈሻ፣ ናይ ሓይሊ ባሕሪ ኤርትራ ድማ ብፍላይ፣ ከምኡውን ውህደት ምምሕዳር ዞባን ሚኒስትሪ ሕርሻን ዘመጎሰ ኣቶ ተስፊት፣ እኹል ቀረብ ዓቕሚ ሰብ፣ ማሽነርን ጸረ ባልዕ መድሃኒትን ካብ ብልጫታት ናይቲ ወፍሪ ከም ዝነበረ ገሊጹ። ተሳተፍቲ ኣብ ዝሃብዎ ርእይቶ ድማ፣ ብወገን ነበርቲ ቅልጡፍ ሓበሬታ ምትሕልላፍ ድኽመት ብምህላው፣ ንምፍዋሱ ዝሕግዝ ጎስጓስ ክካየድ፣ ኣሃዱታት ሓይሊ ባሕሪ ቀጻሊ ኮለላ ብምግባር ሓበሬታ ክእክባን ናብ ዝምልከቶ ብኣጋ ከመሓላልፋን፣ ዝተነስነሰ ጸረ ባልዕ መድሃኒት ድማ ኣከባብያውን ጥዕናውን ሳዕቤናት ከይህልዎ ምክትታል ክግበር ጸዊዖም። ኣብ ንኡስ ዞባ ድባርባ ምምሕዳር ከባቢ ኣዛይሕ ዝጸንሐ ጸገም መጓዓዝያ ንምቅላል፣ ካብ ጸሊም ጽርግያ መንጉዳ ናብ ኣዛይሕ ዝወስድ 7 ኪሎ ሜትር ናይ ሓመድ ጽርግያ ይጽገን ኣሎ። እቲ ብመሃንድሳት ትሕተ ቅርጺ ዞባ ደቡብ ዝተሳእለ ዕማም ብተበግሶ ነበርቲ ምምሕዳር ከባቢ ኣዛይሐ ይካየድ ከም ዘሎ ተፈሊጡ። ኣመሓዳሪ ምምሕዳር ከባቢ ኣዛይሐ ኣቶ ክብሮም ካሕሳይ ንኤሪና ኣብ ዝሃቦ ሓበሬታ፣ ህዝቢ በብግዚኡ ተወዲቡ ኣብ ምጽጋን እቲ ጽርግያ ብተወፋይነት ክነጥፍ ምጽንሑ ብምግላጽ፣ ክራማት ቅድሚ ምእታዉ ንምዝዛሙ ምዃኑ እቲ መደብ ሓቢሩ። ኣባላት ኮሚቴ ናይቲ ዝዕመም ዘሎ ስራሕ ብወገኖም፣ እቲ ዕማም ብጽፈት ክሳለጥ ደገፍ ማሽነሪ ስለ ዘድልዮም፣ ኣብ ወጻኢ ዝነብሩ ተወላዶ ኣበርክቶኦም ከዕዝዙ ተላብዮም። ንዓድታት ጎርባዓቲ፣ ኣዛይሐ፣ ዓሳህላይን ዓተመናይን ዝጥርንፍ ምምሕዳር ከባቢ ኣዛይሐ፣ ካብ ኣስመራ 27 ኪሎ ሜትር ንሸነኽ ደቡብ ርሒቑ ይርከብ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ምስ መሻርኽቲ ኣካላት ብምውሃድ ማሕበረ ቁጠባዊ ጸገማት ንዘለወን 47 ስድራ ቤት ብንግድን ጥሪትን ኣጣይሱ። እተን ዝተጣየሳ ስድራ ቤታት ኣለይቲ ስንኩላንን ዘኽተማትን ከምኡውን ስድራ ስውኣት ኮይነን ንነፍሲ ወከፈን 10,000 ናቕፋ ብምምዳብ ኣብ ገጠር ብጥሪት ኣብ ከተማ ድማ ብንግዲ እየን ተጣይሰን። እቶም ዝተጣየሱ ወገናት ኣብ ዝሃብዎ ርእይቶ፣ እዚ መንግስቲ ዝገብረሎም ዘሎ ሓገዝ ጸገማቶም ኣብ ምቅላል ደራኺ ተራ ከም ዝህልዎ ብምእማን፣ ናብራኦም ንምምሕያሽ ድማ ከም ዝጽዕሩ ኣረጋጊጾም። ኣባላት ኮሚቴ ምጥያስ ብወገኖም፣ መስርሕ ምልላይ ናይተን ስድራ ቤታት ብውህደት ከም ዝተኻየደ ብምግላጽ፣ ተጣየስቲ ብዝረኽብዎ ዘለዉ ሓገዝ ተተባቢዖም መነባብሮም ንምምሕያሽ ኣበርቲዖም ክሰርሑ ተላብዮም። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍስሃየ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመት 61 ጽጉማት ስድራ ቤት ብተመሳሳሊ ኣገባብ ከም ዝተጣየሳ ጠቒሱ፣ ምስ ሚኒስትሪ ጥዕናን ካልኦት መሻርኽትን ብምውሃድ ን515 ስድራ ቤታትን ኣለይቲ ዘይብሎም ዘኽተማትን እውን ልዕሊ 1 ሚልዮን ናቕፋ ሓገዝ ከም ዝተገብረ ኣብሪሁ። ብዘይካዚ፣ ማሕበራዊ ጸገማት ዘለዎም ቆልዑ ብሓፈሻ፣ ስንክልና ዘለዎም ድማ ብፍላይ፣ ማዕረ መዛንኦም ኣካደሚያዊ ትምህርቲ ብግቡእ ክከታተሉን ናብቲ ዝድለ ደረጃ ክበጽሑን፣ ኣብ 2019 ብልዕሊ 200,000 ናቕፋ ን540 ተምሃሮ ናይ ዩኒፎርምን መዝገብን ክኽፈለሎም እንከሎ፣ ን1273 ጽጉማት ተምሃሮ ድማ ናውቲ ትምህርቲ ብናጻ ከም ዝተዓደለ ገሊጹ። ዜና ወጻኢ። ቀንዲ መወዳድርቲ ቀዳማይ ሚኒስተር ቤንያሚን ኔታንያሁ ዝኾነ ቤኒ ጋንተዝ ሓድሽ መንግስቲ ከቕውም ካብ ፕረዚደንት እስራኤል ወግዓዊ ጻውዒት ቀሪቡሉ። እዚ ዝግለጽ ዘሎ፣ ቀዳማይ ሚኒስተር ኔታንያሁ ኣብ ውሽጢ ሓደ ዓመት ካብ ዝተኻየደ ሰለስተ ምርጫታት ካብ ክልቲኦም ወገናት መንግስቲ ንምቋም ዘኽእል እኹል መናብር ብዘይምርካቡ ከም ዝኾነ ተፈሊጡ። ፕረዚደንት እስራኤል ሩቨን ሪቭሊን፣ ቤኒ ጋንተዝ ኣብ ውሽጢ 28 መዓልታት መንግስቲ ከቕውም እዩ ጸዊዑ ዘሎ። ነቲ ጻውዒት ብእወታ ዝተቐበለ ቤኒ ጋንተዝ፣ ናይ ሓባር መንግስቲ ንምቋም ግዚኡ ምዃኑ ብምግላጽ፣ ቀዳማይ ሚኒስተር ቤንያሚን ኔታንያሁ ኣብቲ ዝምስረት ሓድሽ መንግስቲ ምስኡ ሓቢሩ ክሰርሕ ጻውዒት ኣቕሪቡሉ ኣሎ። እስራኤል ኣብ ውሽጢ ሓደ ዓመት ሰለስተ ግዜ ምርጫ ከም ዘካየደት ዝፍለጥ ኮይኑ፣ ቀዳማይ ሚኒስተር ኔታንያሁ ኣብቲ ሳልሳይ ምርጫ ከም ዝተዓወተ እዩ ክግለጽ ጸኒሑ። በዚ ድማ ቤኒ ጋንተዝ መንግስቲ ከቕውም ብመንግስቲ እስራኤል ቀሪቡ ዘሎ ጻውዒት ኣብ ልዕሊ ቀዳማይ ሚኒስተር ኔታንያሁ ኣሉታዊ ፖለቲካዊ ጽልዋ ክህልዎ ከም ዝኽእል ተንተንቲ ይሕብሩ። መንግስቲ ሽወደን ተርእዮታት ሽበራ ንምብዳህ 150 ኣባላት ፍሉያት ሓይልታት ናብ ማሊ ክልእኽ ወጢኑ ከም ዘሎ ኣፍሊጡ። እቲ ወተሃደራዊ ተልእኾ ኣብታ ምዕራብ ኣፍሪቃዊት ሃገር ኣንጻር ሽበራውያን ንዝቃለስ ዘሎ ሰራዊት ፈረንሳ ንምሕጋዝ እዩ ተባሂሉ ኣሎ። ኣብ ማሊ ኣስታት 5,000 ወተሃደራት ፈረንሳ ዝርከብዎም ልዕሊ 15,000 ኣባላት ዓቃብ ሰላም ሰራዊት ሕቡራት ሃገራት ተዋፊሮም እኳ እንተለዉ፣ ዛጊት ዝተራእየ ለውጢ የለን። በንጻር እዚ ወተሃደራዊ ወፍሪ ድማ፣ ኣብ ማሊ ዝንቀሳቐሱ ሽበራውያን ጉጅለታት ኣብታ ሃገር ተዋፊሩ ዘሎ ግዳማዊ ሰራዊት ከይወጸ፣ ምስ መንግስቲ እታ ሃገር ዘተ ከም ዘየካይዱ እዮም ዝሕብሩ ዘለዉ። እንተኾነ ግን፣ ሰበ ስልጣን ማሊ ኣብ ሃገሮም ዓስኪሩ ዘሎ ዓቃብ ሰላም ሰራዊት ክጸንሕ ብተደጋጋሚ ይጽውዑ ብምህላዎም፣ እዚ ብዕጡቓት ወገናት ቀሪቡ ዘሎ ጠለብ እወታዊ ምላሽ ክረክብ ዘሎ ተኽእሎ ጸቢብ ምዃኑ ይሕብሩ። ካብ 2012 ኣብቲ ዞባ ብሓፈሻ፣ ኣብ ማልን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣሽሓት ሰባት ከም ዝተቐትሉን ሚልዮናት ሰባት ከም ዝተመዛበሉን ጸብጻባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ደሴታት ዳህላክ ዝተራእየ ወራር ኣንበጣ ንምቁጽጻር ዝተኻየደ ስራሕ ተገምጊሙ። ካብ መንጉዳ ናብ ኣዛይሕ ዝወስድ ናይ ሓመድ ጽርግያ ይጽገን ኣሎ። ኣብ ዞባ ማእከል ማሕበረ ቁጠባዊ ጸገም ዘለወን ስድራ ቤት ብንግድን ጥሪትን ተጣይሰን። ቀንዲ መወዳድርቲ ቀዳማይ ሚኒስተር ቤንያሚን ኔታንያሁ ዝኾነ ቤኒ ጋንተዝ ሓድሽ መንግስቲ ከቕውም ጻውዒት ቀሪቡሉ። መንግስቲ ሽወደን 150 ኣባላት ፍሉያት ሓይልታት ናብ ማሊ ክልእኽ ወሲኑ። ዜና በዚ ይፍጸም።